እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ነፍቀረኩም ሰማዕትና፣ ካብዚ ካብ እስትዮና ዕዙ ሰላምታና እናቐደምና ናብዚ ናይ ሶኒ መደብ ብሓጐስ ንዕድመኩም። ፈለማ ሰሪዕናዮ ዘለና ሓወና ሃኒባል ንመበለታት እውን ተስፋ ኣለዎን ዝብል መልእኽቲ ኣዳልዩልና ኣሎ። መጀመርታ ግን መዝሙር ዶ ክንሰምዕ? ያዕቆብ ኢድካ ተሰቢረ ብዛዕባ ሂወተይ ሓቂ መስኪረ ናይ ውርደት ስመይ ካባይ ተቐንጢጡ ክርዮ ውሽተይ ፍጹም ተለዊጡ ኢድካ ትሕለፎ ሕይወተይ ከም ብሓድሽ ሰራሕ ውሽተይ ዓለም ትፍለጥናት ካምዃነ ኣብርሃኒ ይድመቕ ብርሃነ ናተይ ዝኾነ ንድሕሪ ደርብየ ዘለዓለማዊ ክብሪ ሰማይ ሓሪ ከገልግልካ የሱስ ብፍታወይ ሕያወይት ኢድካ ትሕለፎ ሕይወተ ኢድካ ትሕለፎ ሕይወተይ ከም ብሓድሽ ስራሕ ውሽጢ ዓለም ትፍለጥናት ካብ ምዃነ ኣብርሃኒ ይድመቕ ብርሃነ ብፍረ መንፈስ ቅዱስ ተሰሊመ ቆጽላ ከም ዘይረግፍ ኦምሩ ባለምሊመ ዝገብሮ ኩሉ መታል ክሰልጠኒ ልማዕክ ኸውን ኢድካ ትሕለፍኒ ኢድካ ትሕለፎ ሕይወተይ ከም ብሓድሽ ንመበለታት እውን ተስፋ ኣሎ። ኣብ ሂወት ሰብ ዝገጽም ዝተፈላለየ ናይ ሂወት ጸገም ኣዝዩ ብዙሕ እዩ። ካብቲ ገለ ፈተናታት ኣብ ውሽጢ ቤተሰብ ዝረአዩ ብዙሓት ቤተሰባት ብዝተፈላለየ ዝዓይነቱ ጸገም ይውቅዓን ይሓልፋን እየን። እቲ ጸገም ኩሉ ብብሓደ ንምዝርዛሩ ግዜ ስለ ዘውስድ ሎሚ ሓደ ብፍላይ ኣብ ልዕሊ ኣዴታ ዝረአ ብዶ ክንደሰሲና። ኣብ ሃገርና ብባህርያ እውን ሰብ ብዝፈጠሮ ኩነታትን ሰብኡተን ዝሰኣነ ኣዴታት ማእለያ ኣይብለንን። ሰብኡተን ረሓሪሐምዎን ናብ ካድ ኸይዶም ኣደዳ ስቓይን ጭንቀትን ዝኾና ሒደት ኣይኮናን። ብፍላይ ሕጂ ብዛዕባ እቲ ኣብ ቤት ኣምላኽ ብኣመንቲ ብዙሕ ኣቓልቦ ዘይወሃቦ ግና ሓላፍነትናን ግቡእናን ምዃኑን ድማ ቓል ኣምላኽ ዝነግረና ብዛዕባ መበለታት ወይ ድማ ብዛዕባ ሰብኡተን ዝሞተን ኣዴታት ክንዛረብ ኢና። ብዙሓት ኣዴታት ብሰንኪ ምፍላይ ናይ ሰብኡተን ዝሓልፍኦ ሓጎስ ጎፅ ስነ ኣእምራዊ ነውፂ ቀሊል ኣይኮነን። ክደጎሂ ሓሊፉ ኣብ ናብራ ዝረአ በሰላን ሳዕቤንን እውን ቀሊል ኣይኮነን። ኣምላኽ ብዛዕባ እዚ ጉዳይ እዚ ብንጹር እዩ
አብቃሉ አስፊር ዘሎ ለመበለሳስ ምድጋፍ ምስቲ ንጹህ ዝኾነ አምላኽ አታሒዝዎ ይርከብ ነዚው አብያቆብ ሓደ ሸውዓተ አብቅልማ አምላኽን አቦን ንጹህን ርኽሰ ዘይብሉ አምላኾ እዚዩ ርእስኻ ኻብ ርኽሰት ዓለም እናሓሉኻ ንዘኽታማትን መበለታትን ኣመከረኦምን ፀበበኦምን ምብፃሕዩ ይብል ሐዋርያ ጳውሎስ ንጢሞቴዎስ ኣብ ሓምሻይ ምዕራፍ መምርሒ ክበኸሎ ነተን መበለታት ብሓቂ መበለታት ዝኾና ኣኽብረን ገለ መበለት ግና ደቂ ወይስ ደቂ ደቅንተ ኣለዋ እዚ ኣብ ቅድሚ ኣምላኽ ቀቡል እሞ ንሳቶም ቅድም ስድራ ቤቶም ፍርሃት እግዚኣብሔር ከርእዩ ንወለዶም እውን ውሬታ ክመልሱ ይመሃሩ ብምባል ይዛርብ እዚ ዓይነት ኣምላኻዊ ትእዛዝ እንተጢሒስናን ዘይተኣዚዝናን ንኣምላኽ ነምልኾ እንተመሰለና ኣምልኾና ሓቂ ኣይኮነን ስለዚ ሎሚ ነተን ብዝተፈላለየ ምኽንያት ሰብኡተን ዝሰኣነ ኣሓትና ብኩሉ ዘድሊ ዘበለ ክንድግፈን ግቡእናን ሓላፍነትናን እዩ ኣምላኽ ወትሩ ኩሉ ግዜ ንመበለታትን ንዘኽታማትን ይድንግፀሎምን ይርሕርሓሎምን እዩ የሱስ ክርስቶስ ነዚ ኣብ ኣገሎቱ ኣርእይዎዩ ንኣብነት ሓንቲ መበለት ወዳ ሞይትዋ ንመቓብር ገጾም እናኸዱ ከለዉ መድሓኒ ካብቲ ብቕባቕ ልቡን ምሕረተኛ መንፈሱን ተበጊሱ ነቲ ወዳ ህያው ገይሩላ ንና ድማ ደቂው ክሳዕ ዝኾንና ሰዓት እዛ ዓይነት መንፈስ ክነርእን ክንሕዝን ግቡእናን ሓላፍነትናን እዩ ሕጂ ብዛዕባ ዘን ብዝተፈላለየ ምኽንያት ሰብኡተን ሰኣና እሞ በይነን ኮይነን ሓላፍነት ምእላይ ገዛ ተተሓሒዘንኦ ዘለዋ ኣሕዋት ኣብ ኣምላኽ ተስፋ ከም ዘሎ ንምዝኻሬ ነዚ መልእኽቲ ዘቕርቦ ዘለኹ መፅሓፍ ቅዱስና ብዙሓት ሰብኡተን ሰኣና ናይ ኣምላኽ ሰባት ከም ዘለዋ ብንፁር እዩ ዝነገረና ብርግእ ሰብኣይካ ክፍለየካ ከሎ ከምቲ ዝበልናዮ እቲ መንፈሳውን ስነ ኣእምራውን ነውፂ ቀሊል ኣይኮነን ከቢድ እዩ ሓደ ምስ ጎንኻ ዝተጣበቐ ኣካል ክፍለ ከሎ ቃንዛን ቁስሉን ቀሊል ኣይኮነን ነስምዒት እዚ ኣምላኽ ይርድኦ እዩ ግና ንምፅናዕ ዝኸውን ፀጋን ሓይልን ግና ኣለዎ እምበኣር ሎሚ እዚ ከምዚ ዓይነት ጉዳይ ኣብ ሂወትክን ዝገጥመክን ሰብ ሓዳር ኣጆኹን ተስፋ ኣይትቑረፃ ሕልናኽን ኣይትዕርባ ኣምላኽ ዝጠልምን ዝገፍዕን ኣይኮነን ኣብኡ ተስፋ ኣሎ ይብለክን እስከ ቐፂልና ነተን ኣብ መፅሓፍ ቅዱስ ዝነበራ መበለታት ንርኣየን እሞ ካብኣተን ገለ ክንምሃር ዘለወን ንኣምላኽ ዝወፈያ ኣዴታት ኣብ ብሉይ ኪዳንን ሓድሽ ኪዳንን እንረኽበን ክልተ መበለታት ኣለዋ ተመሳሳሊ ነገር ዝገበራ እታ ኣብ ብሉይ ኪዳን ዘላ ውላድ ዝነበራ ክትከውን ከላ እታ ኣብ ሓድሽ ኪዳን ተገሊፃ ዘላ ግና ብዛዕባ ቤተሰባ ትንታነ ኣይህብን እዩ እዘን ክልተ መበለታት እዚኣተን ደኻታት እየን ነይረን ግና ኩሉ ነገረን ንኣምላኽ ዝወፈያ ነበራ እቲ ሓንቲ ኣብ ዘመን ነቢ ኤልያስ ዝነበረት ሰራጲታዊት ሰበይቲ ክትከውን ከላ እቲ ሓንቲ ድማ ኣብቲ ጎይታ ናይ የሱስ ክርስቶስ ኣብ ምድሪ ኣገልግሎቱ ዝገብረሉ ዝነበረ እዋን ዝነበረት እያ እታ ኣብ ዘመን ኤልያስ ዝነበረት መበለት ኣዲ ሓደ ወዲ ኣብ እዋን ብርቱዕ ዓፅቦን ጥሜትን ዝነበረት ዘለዋ ዘይብላ ሞታት ዝፅበ ዝነበረት ኣዲ እያ ኣምላኽ ግና ንኤልያስ ብኣ ክቕለብ ናብኣ ለኣኾ ዘገርም እዩ እዛ ምንም ዘይብላ ድኻ ሰበይቲ ኣብ ቅድሚ ኣምላኽ ኣዝዩ ዓብ መጎስ ረኸበት ኣምላኽ ኣብ ልዕሊኽን ዘለዎ ኣረኣያ ሰናይን ግሩሙን እዩ ኤልያስ ንዛ ሰበይቲ ፊት ንፊት ረኺብዋ ኣንቲ ሰበይቲ ማየሲኒ ምስኡ ከዓ ቁራስን ገይራ ምፅለ ይበላ ንሳ ከምዚ ክትብል መሊሳትሉ ህያው እግዚኣብሔር ኣምላኽካ እዩ ኢለ ብጀካ ሽልገት ሓርጭ ኣብ ዕትሮ ሒደት ዘይቲ ኣብ መቐር ሰሚቶ እንጌራስ የብለይን እኒኹ ከዓ ክልተ ዕንጨይቲ ኣራ ኣለኹ ኣተይ ድማ ንኣይን ንወደይን ክስንክተሞ በልዒናየስ ክንመውት ኢና በለት እዛ ሰበይቲ ኣይሓሰወትን ዘለዋ ይብላን ኤልያስ ኣይትፍርሂ ኪዲ ከምቲ ዝበልክዮ ግበሪ ቅድም ግና ካብኡ ንኣይ ንእሽተይ ቅጫ ሰንኪትኪ ኣምፅለይ ድሕሪኡ ድማ ንስኽን ንወድኽን ሰንክቲ እግዚኣብሄር ኣምላኽ እስራኤል ከምዚ ይብላ ኣሎ እሞ ክሳዕታ እግዚኣብሄር ንምድሪ ዝናብ ዘዝንበላ መዓልቲ ሓሪጭ ካብ ዕትሮ ኣይውዳእን እቲ ዘይቲ እውን ካብ መቕሪ ሰሚቶ ኣይጎድልን በላ ከይዳ ከዓ ከምቲ ኤልያስ ዝበላ ገበረት ንሳን ንሱን ቤታን ድማ ብዙሕ መዓልቲ በልዑ ከምቲ ቓል እግዚኣብሄር ብኤልያስ ተዛረቦ ተሓሪጭ ካብ ዕትሮ እቲ ዘይቲ እውን ካብ መቐር ሰሚቶ ኣይጎደለን ዘገርም እዩ እዛ ኣደ ዘለዋ ዘበለ ኩሉ ሂባ እዛ መበለስ ሰበይቲ ብካልእ ኣዘራርባ ሂወታ ኩሉ እያ ነቲ ናይ ኣምላኽ ሰብ ወፍያቶ እታ ኣብ ልቋ ዘላ መበለስ ሰበይቲ እንተርኢና ድማ ልክዕ ከምዛ ናይዛ ሰበይቲ ተመሳሳሊ ታሪክ እዩ ዘለዋ ኣዝያ ድኸያ ግናኸ ካብ ጥልቂ ድኽነታ ንኣምላኽ ዝኸውን ህያብ ክትብን ከላ ንሪኣ እቲ ጥቕሲ እንተንቢብናዮ ቅሉሕ ኢሉ ሃብታማት መቦኦም ኣብ ትሳፁን ምፅዋት ከመይ ገይሮም ከም ዘውድቁ ረኣየ
አንቺ ድኸመበለት ቃኡ ክልተለው ጮን ከተውድ ካላ ራአያሞ ካብኩሎም እዛ ድኸመበለት እዚኣ ኣብዚኣ ከምዘውድቐት ብሓቂ ብለኩም ኣለኹ። እዚኣቶም ሲ ኩላቶም መባኦም ካብ ተረፊዮም ዘውድቑ፣ እዚኣ ግና ካብ ስእነታ ዘለዋ ኩሉ ምግባ እያ ዘውድቐት በለ። እዘን ክልተ መበለታት እምበኣር ኩለንትንእን ኣምላኽ ዝወፍያ ነበራ። ብኣምላኽ ተባሪኸንን ተራኢደን ድማ ሓሊፈን። ሎሚ ካብዚ ንምሃሮ ዓበቕሚ ነገር ኣሎ። እሱ ድማ ለምውን ንስኽን እቲ ካብ ሰብኣይ ዝበልፅ ፍቕሪ ዝኾነ ኣምላኽ ገዛእ ርስኽን ብምልኣት ክትውፍያ ይግባእ። ኣብ ከምዚ እዋን እዚ ኣባኽንን ኣብ ዘርእኽን እትሓድግኦ በረኸት ክንደይኮን ግሩም እዩ። ንቤትክን ዝኸቦ ምፅናዕ ክንደይኮን ዓብዩ። ኣምላኽ ብምልኣት ናብኡ ክትቀርባ ንዑ በይኑ ጥራይ ክትኮና ይደሊ። ነዚ ኣምላኽ እዚ ኣብ ሂወት ቀዳምነት ኣብዝሃምናዮ እዋን ንሱ ንዓና ቀዳምነት ክበና ናይ ግድን እዩ። ኣብ ቤትክን ዘሎ ሒደት ዘይጠቅም ክኸውን ይኽእል እዩ። ግና ንኣምላኽ እምውሃብኦ ኣምላኽ እንታይ ከም ዝገብር ክትሪዮ ኢኽን። ኣምላኽ ነተን ኩለንትንእን ዝወፍያ ኣዴታት ንኽብሩን ንመንግስቱን ወትሩ ምስ ተጠቐመለን እዩ። ካብ ኣምላኽ ክንእደግካን ክጥቀመልካን ዝዓቢ ነገር እንታይ ደሎ እዩ? እታ ኤልያስ ዝረኸባ ሰበይቲ ኩሉ ነገራ ዝሃበት ተኣምራት ኣምላኽ ኣብ ቤታ ኣይቋረፅን። እታ የሱስ ዝረኣያ ሰበይቲ ድማ ካብ የሱስ ናእዳ ረኺባ። ስለዚ ናእዳኽን ኩሉ ካብ ኣምላኽ ክኸውን ሕጂ እውን ትምርጫ ሂወትክን ኩሉ ንኣምላኽ እወፍያ። እዘን መበለታት ኣንስቲ ኣብ ከቢ ጭንቅን ወጥርን እየን ነይረን። ሂወት ተመሳቂላተን እያ። ግና ሂወተን ንኣምላኽ ካብ ምሃብ ድሕር ኣይበላን። ሃዋርያ ጳውሎስ ንጢሞቴዎስ ክፅሕፈሉ ከሎ እታ ንበይና ትነብር ተስፍኣ ኣብ እግዚኣብሔር ትገብር፣ ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ ይብል። ሎም እምበኣር ክቡራት ኣሕዋተይ ተስፋኽን ኩሉ ናብ ኣምላኽ ጌርክን ሂወትክን ኩሉ ንኣምላኽ ወፍያ። ኣመንቲ ድማ ነዘን ህወተን ብምሉእ ንኣምላኽ ዘወፍያ ክንሓልየለን ክንድግፈን ሓላፍነትና እዩ። ነዚ ሃርያ ጳውሎስ ንሓደ ኣማኒ ወይስ ኣማኒት መበለታት እንታይ ኣለውኦም በዕላቶም ይሕሎ ኢለን ነተን ብሓቂ መበለታት ዝኾና ምእንቲ ክትሓሊ እታ ማሕበር ኣየኽቡድላ ብማለት ብዛዕባአን ክግደስ ዘለዎ ነፍሲ ወከፍ ኣማን እምበር ማሕበር ጥራይ ከም ዘይኮነ ይዛረብ። ግቡእና ንምግባር ፈቓደኛታት ንኹን። ዓለም ትፍለጥና ትካ ምዃን ብርሃን ይድመቕ ብርሃን ክቡራትን ፍትዋትን ሰማዕትና ብምቕፃል ድማ እቲ ብተኸታታሊ ሓውና ኣገልጋሊ ፀሃይ ዮሴፍ ዝቐርበልና ዝነበረ ኣስተምህሮ ብዛዕባ ስድራ ቤት ዝምልከት ሎሚ ናይ መወዳእታ ክፋል ሒዝና ክንቀርብ ኢና። ሓቢርና ንከታተል። ዘይጠዓሰላ መዓልቲ ምድሓነይ ዝረኸብ ኩላ ቅሳነት ኣብልበይ መግለፂ ስኢነ ንኽነግር ፍቕሩ ናይ ብሕተ የሱስ ኣብ ልበይ ሰፊሩ ኣይጠዓስኒ ኣነ ብምድሓነይ መቕደስ ናይ ጐይታ ካብ ኮነ ልበይ ሕጂ ውን የሱስ ብሕተይ ዓርከይ ዘይጠዓሰላ መዓልቲ ምድሓነይ ዝረኸብ ኩላ ቅሳነት ኣብልበይ መግረትና ሓውኹም ፀሃየ ዮሴፌ ኣብ ዝሓለፈ ከም ዝተምሃርናዮ ቃል ኣምላኽ ኣብ ዝደለዮ ከም ዘሰልጥ እምበር ብኸንቱ ከም ዘይምለስ ኢና ርኢና ነርና። ነዚ ንምብራህ ድማ ከምቲ ኣብ ኢሳያስ 55 ካብ 8 ክሳብ 11 ዝረኣናዮ ከም ዝናብን ውርጭን ካብ ሰማይ ናብ ምድሪ ወሪዱ ኣስትዩ ዘብቁልን ዘፍርን ከምኡ ድማ ቃል ኣምላኽ ኣብ ህይወት ሰብ ኣትዩ ከም ዘፍርን ዘብቁልን ርኢና ነርና። ንሎሚ ድማ እዚ ቃል እዚ ኣብ ሓደ ሰብ ኣትዩ እንታይ ከም ዘምፅእ ብንፁር ክንርኢና። ነዚ ሓሳብ እዚ ብንፁር ንኸብርሃልና ክረዳኣናን ድማ ኣብ ሂወት ጢሞቴዎስ ዘምፅኦ ለውጢ ክንርኢና። መፅሓፍ ቅዱስ ከም ዝነግረና ጢሞቴዎስ ወዲ ሓንቲ ኣይሁዳዊት ሰበይቲ ኣብኡ ድማ ፀርኣዊ ምዃኑ ይነግረና። መፅሓፍ ቅዱስ ወሲኹ እውን ዝነግረና ኣዲኡን ዓባይን ኣመንቲ ከም ዝነበራ እውን ይነግረና። ኣብ ካልኣይ ጢሞቴዎስ ምዕራፍ 3
ካብ 14 ክሳብ 15 ዘሎ ቃሊና ሎ ማዓልቲ ክንርኢ ከምዚ ይብል ንስኻ ግና ካብ እንመን ከምትምሃርካ ፍሊጥካ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለበመኻ ዝኽኣላ ቅዱሳት ፅሑፋት ፍሊጥካ በቲ እተምሃርካ ዮን እትረዳእካ እዮም ፅናዕ ከምዚ ዝቃል ዝነግረና ዘሎ ንስኻ ግና ካብ እንመን ከምትምሃርካ ፈሊጥካ ይብለና ጢሞቴዎስ ይመሃር ነይሩ እዩ እቲ ዝመሃሮ ዝነበረ ትምህርቲ ድማ ኣብኡ ኣብዚ ቃል ከም ዘንበብናዮ ቅዱሳት ፅሑፋት እዩ ዝብለና ዘሎ ከምዚ ኣቐዲምና ክንብሎ ዝፀናሕና ብኣዲኡን ብዓባዩን ከምኡውን ብሃዋርያ ጳውሎስን ቃል ኣምላኽ ይመሃር ከም ዝነበረ ንፈልጥ ኣብቲ ንኡስ ዕድሚ ከሎ ድማ እዩ ቃል ኣምላኽ ሰሚዕዎ ዝነበረ ኣብዚ ቃል ከም ዘንብብናዮ ካብ ቁልዕነትካ ጀሚርካ እዩ ዝብለና ዘሎ ክቡራት ኣሕዋት ንሕና እውን ቆልዓዩ ኣይርድኦን እዩ ኢልና ክንጎስዮም ኣይግባኣናን እዩ ካብ ቁልዕነቶም እንከለዉ ቃል ኣምላኽ ክንዘርኣሎምን ክንምህሮምን ይግባኣና ዝበቁል ዝተዘርአ ጥራይ ምዃኑ ንፈልጥ ኢና እሞኸ ኣብ ደቅና ኸ እንታይ ንዘርኣሎም እንታይ ንምህሮም መፅናዕቲ መፅሓፍ ቅዱስ ናይ ዓበይቲ ጥራይ ኣይኮነን ደቅና እውን ምሳና ኮፍ ኢሎም ክምሃሩ ኣለዎም እምበር ስቕ መበልን ከይርብሹን ብምባል ካልእ መዘናግዒ ንዑም ክንፈሊ ኣይግባኣናን ስለዚ ጢሞቴዎስ እዚ ካብ ቁልዕነቱ እንከሎ ዝተምሃሮ ቃል ኣብ ህይወቱ ብዘይፍረየ ኣይተረፈን ወይ እውን ከይበቖለ ኣይተረፈን እምበር በኣር ካብዚ ዘንበብናዮ ቃል እዚ ማለት ካልኣይ ጢሞቴዎስ 3 ካብ 14-15 ንስኻ ግና ካብ እንመን ከምተምሃርካ ፈሊጥካ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ክለብመኻ ዝኽኣላ ቅዱሳት ፅሑፋት ፈሊጥካ በቲ እተምሃርካዮን ትረዳእካዮን ፅናዕ ይብለና ከምዚ ዘንበብናዮ ቃል ኣምላኽ እዘን ጢሞቴዎስ ካብ ቁልዕነቱ ጀሚሩ ዝተምሃረን ቅዱሳት ፅሑፋት ኣብ ሂወቱ መሰረታዊ ሓቅታት ኣምፅአን እየን ተቐዳማይ ልቦና ኣምፂኢሉ እቲ ካልኣይ ድማ ምድሓን ኣምፂኢሉ በታ ቐዳመይቲ ክንጅምር ከለብመኻ ወይ ጥበብ ክህባኻ ኣብ ቃል ኣምላኽ ኣብ ምሳሌ 1-7 ፍርሃት እግዚኣብሄር ንጥበብ መጀመርታ እዩ ዓያሱ ንጥበብን ትምህርትን ይንዕቅዋ እዚ ድማ ብቓል ኣምላኽ እዩ ዝርከብ ጥበበኛ ዝበሃል ሰብ ቃል ኣምላኽ ዘለዎ ሰብ እዩ ጎይታና የሱስ ክርስቶስ ብዛዕባ ዓሻ ሰብኣይን ብልሂ ሰብኣይን ክዛርብን ከሎ እቲ ብልሒ ሰብኣይ ንቃል ኣምላኽ ዝሰምዖን ዝገብሮን ክኸውንን ከሎ እቲ ዓሻ ግና ዘይሰምዖን ዘይገብሮን እዩ ኣብ መዝሙር ዳዊት 119:11 ቃል ኣምላኽ ከምዚ ይብል ንኣኻ ምእንቲ ከይብድልሲ ንቓልካ ኣብ ልበይ ኣቆርክዎ ይብለና ወሲኹ እውን ጎበዝ ንመገዱ ከም ቃልካ ብምጥንቃቕ እዩ ዘንፅሓ ይብለና ስለዚ ጥበበኛ ዝበሃል ሰብ ንኣምላኽ ዝፈርህ እዩ ንኣምላኽ ዝፈርህ መን እዩ ንዝብል ሕቶ ድማ እቲ ቃል ኣምላኽ ኣብ ልቡ ዘለዎ እዩ ስለዚ እዚ ጢሞቴዎስ ካብ ቁልዕነቱ ዝመሃሮን ዝሰምዖን ዝነበረ ቃል ኣለቢምዎ ወይ ጥበብ ሂብዎ ንርእዮ ኣሎና ኣብ መዝሙር ዳዊት 119 ካብ 98 ክሳብ 100 ከም ዝብል ቃል ኣሎ ትእዛዛትካ ንሓዋሩ ምሳዩ እሞ ሓለፋ ፀላእተይ ኣለበመኒ ምስክራትካ ምስ ትንፋሰይ እዩ እሞ ሓለፋ ኩሎም መምሃራነይ ለባም ኮንኩ ትእዛዛትካ ሓልአ እሞ ሓለፋ እቶም ሽማግሌታት ኣእምሮ ኣሎኒ 104 ሳላ ትእዛዛትካ ኣእምሮ ረኸብኩ ስለዚ ኩሉ መገዲ ሓሶት ፀላእኩ ቃልካ ንእግረይ መብራህቲ ንመንገደይ ብርሃን እዩ ኣሜን ክብሪ ንኣምላኽ ይኹን ቃል ኣምላኽ ኣብ ሰብ ኣትዩ ዝፈርዮ እምበኣር እንታይ ምዃኑ ኢና ንርኢ ዘለና ጥበብ ከም ዝኾነ ኣእምሮ ከም ዝምፅእ ኢና ንርኢ ዘለና ንጢሞቴዎስ ድማ እዚ ልቦና እዚ ሂብዎ ንሪኦ ኣሎና ስለዚ ንሕና ድማ ኣብ ደቅና እንዘርኦን እንምህሮምን ቃል ንግዚኡ ርኢና ተስፋ ከይቁረፅና ንምሃሮም እሞ ኣብ ሂወቶም ልቦናን ጥበቡን በቂሉ ክንርኢና ጥበብ ዘለዎ ሰብ እንታይ እዩ ቁኑዕ እንታይ እዩ ኸ ጌጋ መም እዩ ንክፈልጥ ኣሽገርን እዩ ዓሻ ሰብ ግና ነቲ ዘይቁኑዕ እኳ ቁኑዕ እዩ ኢሉ ብምሕሳብን ብምርዳእን ሙሉእ ሓይሉን ግዚኡን ከጥፍኣሉ ይኽእል እዩ እዚ ሎሚ እንሪኦ ዘለና ምድንጋርን ምዝባዕን ድማ ነቲ ሓቂ ናብ ሓሶት ብምልዋጥ ውፅኢት ዕሽነት ምዃኑ ኢና ንርኢ ዘለና እዚ ድማ ውፅኢት ቃል ኣምላኽ ነቲ መዐቀኒ ናይ ጌጋን ቁኑዕን ዝኾነ ትኹል ሓቂ ብዘይምፍላጥ ዝመፅእ እዩ እምበኣር እዚ ብፅሑፋት ዝርከብ ልቦናን ጥበብን ንጢሞቴዎስ ናብ ምንታይ ከም ዘብፅሖን ከም ዘምፅኦን ንምርዳእ ድማ ከምቲ ኣብቲ ቃል ዘንበብናዮ ንምድሓን ከለብመኻ ዝኽኣላ ቅዱሳት ፅሑፋት እታ ካልኢት እውን ኣብ ሂወት ጢሞቴዎስ ዘምፅኦ እንታይ እዩ ምድሓን እዩ ስለዚ ብቓል ኣምላኽ ዝርከብ ልቦና ናብ ምድሓን ከም ዘብፅሕ ንርዳእ ኣብ ሮሜ 10:17 እምነት ካብ ምስማዕ እዩ
ምስማዕውን ብቓል ክርስቶስ እዩ ይብለና። ስለዚ እቲ ዝሰምዖ ቃል ንጢሞቴዎስ እምነት ኣምፅኢሉ እቲ እምነት እውን ምድሓን ኣምፅኢሉ ንርኢ ኣሎና። ንሕና ንደቅና ምድሓን ከነመሓላለፈሎም ኣይንኽእልን ኢና። ምድሓን ከምፅኣሎም ዝኽእል ቃል ኣምላኽ ጥራይ እዩ። ብርግፅ እዚ እምነት እዚ ኣብ ኣዲኡን ኣብ ዓባዩን ነይሩ እዩ። እንተኾነ እታ ኣባታተን ዝነበረት እምነት እውን እንተኾነት ምንጫ ቃል ኣምላኽ እታ ኣባና ዘላ እምነት ናብ ደቅና ክትሓልፍ ምስን ደልግና ከምዚ ጢሞቴዎስ ካብ ቁልዕነቱ ከሎ ብውሉዱ ይኹን ብካልኦት ኣገልገልቲ ዝተማሃሮ እተን ቅዱሳት ፅሑፋት ጥራይ ኢና ክንምህሮም ዘለና። እምበር ንሕናስ ምንጪ እምነትን ምድሓንን ክንከውን ኣይንኽእልን ኢና። እዚ ማለት ግና ንደቅና ብምምሃሮም ዓብዪ ኣበርክቶ ከም ዘሎና ክንዝንግዕ ኣይግባኣናን። እምበኣር እቲ ቃል ኣብ ሓደ ሰብ ምድሓን ከም ዝገብር ኢና ንርኢ ዘለና። ኣብ ያዕቆብ 1:18 በኽሩ ፍጡራቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። እቲ ቃል ውሉድ ኣምላኽ ናይ ምግባር ሓይሊ ኣለዎ ንሰብ ናብ ምድሓን ከምፅእ ዝኽእል እምበኣር እዚ ቃል እዚ እዩ። እዚ ማለት እቲ ቃል ኣብ ህይወት ሰባት እምነት ናይ ምፍጣር ሓይሊ ኣለዎ። እዛ እምነት እዚኣ ድማ ከምቲ ዘንበብናዮ ብእምነት ብክርስቶስ ኢየሱስ ንምድሓን እዩ ዝብለና። እዚ ማለት እታ እምነትና ናብቲ ክርስቶስ ስለና ኣብ መስቀል ቀራንዮ ዝገበሮ ግብሪ ትወስደና እሞ በቲ ክርስቶስ ስለና ዝገበሮ ግብሪ ናይ መስቀል ድማ ምስ ኣመና ድማ ምድሓን ንቕበል። እዚ ኩሉ ግና በቲ ህያውን መስለጥን ዝኾነ ቃል እዩ ዝኸውን። ኣብ ቀዳማይ ጴጥሮስ 1:22-23 ከምዚ ይብለና ቃል እግዚኣብሔር፣ ብህያውን ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከብሓድሽ እተወለድኩም ንሓቂ እናተኣዘዝኩምዋ ግብዝናን ዘይብላ ፍቕሪ ኣሕዋት ነፍስኩም ኣፅርዩ ብንጹህ ልብውና ሓድሕድኩም ብሓቂ ተፋቐሩ። እዚ ቃል እዚ ድማ እዩ ንጢሞቴዎስ ምድሓን ዘምፅእ ኣሉ። ቃል ኣምላኽ ከምቲ ኣብ ኢሳያስ ብኸንቱ ናባይ ኣይክምለስን እዩ ዝበለና ኣብ ህይወት ጢሞቴዎስ ኣትዩ እውን ምድሓንን እምነትን ፈርዩ እምበር ብኸንቱ ኣይተመልሰን። ሕጂ እውን ንሕና ድማ ብግዚኡን ብዘይግዚኡን ንደቅና ኮነ ኣብ ዙርያናን ዘለዉ ንዛረበሉማ ኣቕንዒና ስዑ ድማ ክንርአ ኢና። ብካልእ መደብ ክሳዕ እንረኸብ ብሰላም ይረኸበና ፅኒልኩም ስለ ዝሰማዕኩምኒ እግዚኣብሔር ኣዕዚዙ ይባርኹ። ያዕቆብ ኢድካ ተሰቢረ ብዛዕባ ህወተይ ሓቂ መስኪረ ናይ ውርደት ስመይ ካባይ ተቐንጢጡ ክርዮ ውሽተይ ፍጹም ተለዊጡ ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽተይ ዓለም ትፍለጥናት ካብ ምዃነ ኣብርሃኒ ይድመቕ ብርሃነ ናተይ ዝኾነ ንድሕሪ ደርቢ ዘለኣለማዊ ክብሪ ሰማይ ሓሪ ከገልግልካ የሱስ ብፍታወይ ሕያወይት ኢድከ ትሕለፎ ህይወተ ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጢ ዓለም ትፍለጥናት ካብ ምዃነ ኣብርሃኒ ይድመቕ ብርሃነ ኣገዳሲ ሓበሬታ እዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግባአና እዩ። እቲ ድለይን እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ 0 ሰዓት ክስቀል ንጎልጎታ ክኸይድ
ተደብሩ አብዝ ጽልየሉ ዝነበረ ህሞት እቶም ደቀ መዛሙርቲ ብጓሄ ረዚዞም ደቂሶም ስረኸቦምሲ ሓንቲ ሰዓት ዶ ክትነቑሑ ኣይከኣልኩምን ኣፈተና ከይተኣትውስ ንቑሑን ጸልዩን እዩ ዝበሎም ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን መፍትሒ ኩሉ ከዓ እግዚኣብሄር በይኒ እዩ ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላለይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻ ጠና ብምእታው ብትሕትናን ብንዛዝን ንሓንቲ ሰዓት ንንቃሕን ንጸልን ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ ብፍር መንፈስ ቅዱስ ተሰሊመ ቆጽላክም ዘይረግፍ ሆምሩ ባለምሊመ ዝገብሮ ኩሉ መታን ክሰልጠኒ ልማዕክ ኸውኒ ኢልካ ትሕለፍኒ ትሕለፎ ህይወተይ ከም ብሓድሽ ስራሕ ውሽጥ ዓለም ትፍለጥና ትካ ምዃነ ኣብርሃን ይድመቕ ብርሃነ ብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና @yahoo.com ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @salamna.org ኢልኩም ስደዱልና ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም
ሰሉ